ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እግዚአብሔር ይመስገን። ንስኻትኩም እውን ኣብሰስ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበላ ኣመና መምሕርቲ ዝበልክዎን ክልተ ዛንታታት ናባኹም ሒዘዮም ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም ሰነይ ምክትታል። ኣብ ዓለም መቐረት ህይወት ንኽትፈልጥ ብብዙሕ ኩነታት ክትፈተን ኣለካ። ገለ ካብኡ ድማ ሆስፒታል ኣብ ህይወት ጥዕና ማዕረ ክንደይ ኣገዳሲ ምዃኑ ክርድአካዩ። ቤት ማእሰርቲ ከም ናጽነት ዝምቅር ህይወት ከምዘይላ ክትግንዘብ ኢኻ። መቓብር ከዓ ሕማቕን ንፉዕን ሃፍታምን ድኹኡን ኣብ ሓንቲ ቅርፂ ጉድጓድ ከም ዝኣቱ ትፈልጥ። ዛንታይ ግና ካልእን ከም ሓሳብ ደኣ እምበር ብዛዕባኡ ክዕልለኩም ኣይኮንኩን። ዛንታ ማርታ እየ ክካፍለኩም። ማርታ ሓንቲ ካብቶም ደሓን ዝኾኑ ስድራ እያ ተወሊዳ ኣብ ሃገረ እስራኤል እያ እትነብር። ኣብ ማሕበራዊ ትምህርቲ ዓለም እንከላ ምስ ሳንድሮ ዝበሃል ኣዳም ትላለ ጽቡቕ ናይ ፍቕሪ ግዜ እውን ከሕልፉ ጀመሩ። ክልቲኦም ሓደስቲ ንፍቕሪ ስለ ዝነበሩ ጽቡቕ ጌሮም ከስተማቕርዎ ጀመሩ። ካብ ዕለታት ሓደ መዓልቲ ግና ኣፍቃሪ ማርታ ሳንድሮ ሃገሩ ናብ ኩናት ተምራሕ ስለ ዝነበረት ክኸይድ ግድን ኮነ። ማርታ ምስ ጀለምታ ንብዓታ ዳግማይ ንኽምለስ እንዳተማሕፀነት ተፋነወቶ። ኣብቲ መጀመርታ ጽቡቕ ድሃይ ይገብረላ ነይሩ። ድሕሪ ግዜ ግና ድሃዩ ክጠፍእ ጀመረ። ማርታ ሓንቲ እያ ዓቕማ። ንሳ ከዓ ምስ ጀለምታ ንብዓታ ስእልታቱ እንዳዘከረት ምቅላስ ኮነ ህይወታ። ከምዚ እንዳበለ ከዓ ካብ ኣዋርሕ ናብ ዓመታት ተገማገመ። እታ ሃገር ነቲ ዘርልያ ቦታ ምስ ተቆፃፀረት ድማ ነናብ ስድርኦም ክምለሱ ጀመሩ ሰራዊታ። ማርታ ክልተ ስምዒት ፀይራ ብሃንቀውታ ምፅባይ ጀመረት። ለይቲ ንስለ ነብሳ እምበር ንስለ ማርታ ኢላ ንኽትወግሐላ ብኾፋ እያ ተሓድር። ማዕፆ ገዝኣ ክኾሕኳሕ ምእንታን ክትሰምዕ ኮፍ ኢላ ተሓድር። ግና በቃ ደሃይ የለ ገለ የለ ኩሎም ከም ዝመፁ ተሓበረ። ምስለ ሃገር ዝተሰውኡ ዝሕበረሉ ዕለታት ስለ ዝተሓበረ ድማ ንኡ ክትከታተል ጀመረት። ብኣልፋቤት እንዳፀውዑ ኣብ ናይ ፍቃሪ ኣስም በፅሑ ኣይፀንሑን እውን። ክፅዋዕ ብእዝና ሰምዐቶ ትብሎን ትዛረቦን ኣይፈለጠትን። ምታ ገዛ ብሓንቲ እግራ ጠጠው በለታ ኣብ ክልተ ክትገብራ ደለይት። ኣብ ቅድሚኣ ዝፀንሐ ንብረት እንዳልዕለት ክድርብዮ ጀመረት። ክትፅለል እውን ቁሩብ ተረፋ። ምስ ፈጣሪኣ እንዳተራገመት ብዙሕ ግዜ ኣብ ብኽያት ተሕልፎ ነበረት። ካብ ዕለታት ሓደ መዓልቲ ግን እታ ቃል ናይ ክልቲኦም ኣኸለት። ድሕሪ ናይ 2 ዓመት መርዓ ዝብል ቃል እዩ ነይሩ። ቃላ ንኸይተዕብር ከዓ ኣብ ዕለታን መዓልታን ኣብ መቃብር ናይ ፍቃሪኣ ኸይዳ ምስኡ ከም እትምርዖን ድሕሪኡ እውን ምስ ማንም ወዲ ኣዳም ብፍቕሪ ከም ዘይትስጉመን ቃል ኣተወትሉ። ኣብ መቃብሩ ኸይዳ ድማ ቤሎኣ ተኸዲና ተመርዕወቶ። ሰላም ናይ ማኪ ሚድያ ተኸታተልቲ፣ ሕዚ ድማ ናፍታ ካልኣይ ዛንታ ክነብለኩም ሰነይ ምክትታል። ሓንቲ ጓል ንሓንቲ ብዕድመ ዝደፈአት ሰበይቲ ከምዚ ኢላ ሓተተታ፣ ብሓቂ ኣብ ህይወት ኣዕሩኽ የድልየኒ ድዩ? እታ ብዕድመ ዝደፈአት ሰበይቲ ድማ እወ ህይወት ብሓቂ ኣዝያ ከባድ እያ። ክፈርዱን እዮም ኢልካ ከይተሰከፍካ ንሰዓታት ክትላዘበሉ እትኽእል፣ ኣብ መንኩቡ ክትነብዕ እትኽእል፣ ስምዒታዊ ደገፍ ዝህበካ፣ ኣብ ትወድቀሉ እዋን ኣብ ጎንኻ ዝህሉ፣ ነቲ ጽቡቕ ግዜ ክካፈለካን ነቲ ኽቢድ ግዜ ክትስዕሩን ክሕግዘካ ዝኽእል ብጻይ የድልየና እዩ ክትብል መልሲ ሃበት። እታ ጓል ቀፂላ ካብ ጸላእ ንላዕሊ ናይ ሓሶት ዓርኪ ሓደገኛ እዩ ዝብልከ ሓቂ ድዩ ኢላ
ደጊማ ሓተተታ። እታ ብዕድመ ዝደፍአት ሰበይቲ እውን እወ ጸላኢኻ ምን ምዃኑ ስለ ትፈልጥ ክቐርበካ ኣይትፈቅድን ኢኻ። ናይ ሓሶት ዓርኪ ግና እምነትካ ጉልባብ ገይሩ ሓጎፍካ ምስጢርካን ህላወኻን ይፈልጥ እሞ ኣየናይ መልጎም ጠዊቑ ከም ዘውድቐካ ብቐሊሉ ስለ ዝፈልጥ ሓደገኛ እዩ ክትብል መልሲ ሓበት። እታ መንእሰይ ጓል ብናይ ሓሶት ኣዕሩኽ ካብ ምኽባብ ብኸመይ ይቁጠብ ኢላ ሕቶ ኣቐጸለት። እታ ብዕድመ ዝደፍአት ሰበይቲ እውን ንሓፂር እዋን ደው ድሕሪ ምባል ክትሓስብ ጀመረት። ኣብ መንጎ ከም ዝበለት ንእሽቶ ጀርዲንን ጫካን ኣየናዩ ዝያዳ ተመንን ዕንቅርቢትን ዘለዎ ኢላ ንሕቶኣ ብሕቶ መለሰትላ። እታ ጓል ድማ ብርግጽ እቲ ጫካ እምበር ኢላ መለሰት። እታ ሰበይቲ እውን ፍሽኽ ድሕሪ ምባል ጽቡቕ ኣለኺ ኣዕሩኽትኺ ከም ንእሽቶ ጀርዲን ጌርኪ ከተውሕድዮም ከለኺ እትጭነቕሎም ተመን ኮነ ዕንቅርቢት ይውሕዱ እዮም። የዕሩኽ ብዘውሓድክ መጠን ክትገጥምዮም ዘለክ ጸገማት ይውሕዱ እዮም። ኣነ ከማኺ ንእሽቶ ኣብ ዝነበርኩሉ እዋን ብዙሓት የዕሩኽ ነይሮም እንዳዓበኹን እንዳለበምኩን ምስከድኩ ግና ካብ በዝሒ ቁም ነገር ዘለዎ ውሑዳት ኣዕሩኽ ክህልውን እየ መሪፀ። ስለዚ ኩሉ ሰብ ዓርከይ ይልክ ብምሕሳብ ንገዛእ ርእስኺ ኣይተዕሽው እያ። ብዙሓት እትፈልጥዮም ሰባት ይህልውኽ ይኾኑ እዮም። ናይ ብሓቂ ኣዕሩኽ ግና ወትሩ እተፍቅርዮምን እተኣምንዮምን ሂደት ሰባት ጥራሕ እዮም። ካብ መፃወድያ ናይ ሓሶት ፈታዊ ክትከላኸልሉ እትኽእሊ ዝበለፀ መንገዲ ብዛዕባ ግዝፊ ቀረብትኺ ዝያዳ ብምሕሳብ እዩ ክትብል ዘይርሳዕ ምኽሪ ነታ መንእሰይ ለገሰትላ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሂዘልኩም ቀሪበ ዝነበርኩ ነዚ መስል ነይሩ። ካብዚ ክልተ ዛንታታት ከም ዝተማሃርኩምን ከም ዝፈታኹሞን ኣይጠራጠርን እሞ ናይ ማኪ ሚድያ ተኸታተልቲ ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ክነቕርበልኩም እትደልይዎ ዛንታታት እንተደኣ ሃልዩ ኣብ ናይ ኮመንት መጽሐፍ ቦታ ዛንታኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።